ህወሓት ካብ ኣዲስ ኣበባ ቁርፂ ፈሊጡ። ህወሓት ዝሓለፉ መዓልትታት ዕፁው ኣኼባ ከም ዝቐነየ ተሰሚዑ ኣሎ። ብዶክተር ደብረጽዮን ገብረ ሚካኤል ዝምራሕ ኣፍልጦ ፓርቲነቱ ካብ ቦርድ መረፃ ኢትዮጵያ ዝተሓደገ ህወሓት ሕዚ እውን ኣብ ፈታኒ ናይ ሕጋውነት ኩነታት ወዲቑ ምስ መንግስቲ ፌዴራል ዳግም ናብ ከቢድ ወጥሪ እዮም ተሰጋጊሮም ዘለዉ። ሰራዊት ምክልኻል እውን ኣጋር ሰራዊትን ሜካናይዝድ ሓይልታትን ብኸቢድ ናብ መዋስንቲ ከባቢታት ትግራይ የፀግዕ ከም ዘሎ ሓደሽቲ ሓበሬታታት ወፂኦም ኣለዉ። ብዛዕባ እዚ ብዝርዝር ክንሪኦ ኢና። ሸውሃት ስልጣን ሓይልታት ክሕደት ንምርዋይ ዝኽፈል መስዋእቲ የብቅዕ ክብል ቢሮ ሰላምን ጸጥታን ገሊጹ። ኣብ ክልል ኣምሓራ ሓያሎ ወረዳታት ኣገልግሎት ስልክን ኢንተርኔትን ሙሉእ ብሙሉእ ከም ዝተቋረጸ ተገሊጹ ኣሎ። ኣብ ኢትዮጵያ ልዕሊ 100 ኤርትራውያን ብፖሊስ ተታሒዞም። ዶክተር ደሳለኝ ጫኔ ዝተባህለ ኣባል ፖለቲካዊ ሓይሊ ኣብን ካብ ሻውዓይ ዙር ሃገራዊ መረጻ ኢትዮጵያ ንባዕሉ ከም ዘግለለ ኣዊጁ ኣሎ። እዚኦምን ካልኦትን ብዝርዝር ሒዝና ኣለና። ሰላም፣ ከመይ ትህሉ ዝኸበርኩም ተኸታተልትና? እዚ መቓልሕ ቲቪ እዩ። ኣብ ዝተፈላለዩ ኩርናዓት ዓለም ኮይንኩም ዜናታትና ትከታተሉ ዘለኹም ክቡራት ተኸታተልትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኢና ብቐንዲ ቀንዲ ነጥብታት ጀሚርናዮ ዘለና። ናብ ዝርዝሮም ክነስግረኩም፣ ክሳብ መወዳእታ ተኸታተሉና። ህወሓት ካብ ኣዲስ ኣበባ ቁርፃ ፈሊጣ ኣላ። ህወሓት ንዝሓለፉ መዓልትታት እውን ዕፁው ኣኼባ ከም ዝቐነየ ተሓቢሩ ኣሎ። ብዶክተር ደብረጽዮን ገብረ ሚካኤል ዝምራሕ ኣፍልጦ ፓርቲነቱ ኣብ ቦርድ መረፃ ኢትዮጵያ ዝተሓደገ ህወሓት ሕዚ እውን ኣብ ፈታኒ ናይ ሕጋውነት ኩነታት ወዲቑ ይቕጽል ኣሎ። እዚ ፈራሚ ስምምዕነት ፕሪቶርያ ዝኾነ ታሪካዊ ውድብ ህወሓት መበል 51 ዓመት ልደቱ ንምኽባር ኣብ ዝሸባሸበሉ ዘሎ እዋን ካብ ኣዲስ ኣበባ ጽቡቕ ዜና ኣይበጽሖን። ብምኽንያት ዳግም ዘንሰዓረረ ወጥርን ግጭትን ስዒቡ ኣብ ዝሓለፈ ሰሙን ትኹረት ማሕበረሰብ ዓለም ስሒቡ ዝነበረ ኩነታት ብቐንዱ እቲ ስምምዕነት ፕሪቶርያ ክፍረም ዝገበረ ሕብረት ኣፍሪካ ክልቲኦም ተጻባእቲ ሓይልታት ወጥሪ ካብ ዘጋድዱ ጉዳያት ክርሕቁን ናብቲ ስምምዕነት ፕሪቶርያ ተመሊሶም ክደራደሩን ዘድሊ ሓገዝ ክገብር ምዃኑ ኣፍሊጡ ነይሩ። ህወሓት ድማ ንመግለጺ ኣቦ ወንበር ሕብረት ኣፍሪካ ብሓጎስ ከም ዝተቐበሎን ዝተፈጥረ ጸገም መፍትሒኡን ብመሰረት ውዕል ፕሪቶርያ ምዝራብን ስጉምትታት ምውሳድን ምዃኑ እዩ ገሊጹ ዘሎ። ይኹን እምበር ብወገን ኣራት ኪሎ ግን ኣብ ጉዳይ ህወሓት ቁርፂ ቅዋም ከም ዘለዎን ድርድር ምስ ህወሓት ዕፁው ከም ዝኾነን ኣብ ዝሓለፈ ብመንገዲ መጽሔት ዘ ኢኮኖሚስት ዝወፀ ጸብጻብ ኣቃሊዑ ኣሎ። እዚ ድማ እቲ ዝተፈላለዩ ኣካላት ማሕበረሰብ ዓለም ዘቕርብዎ ዘለዉ ጻውዒታት ሙሉእ ኣፈጻጽማ ስምምዕነት ፕሪቶርያ ብወገን መንግስቲ ኢትዮጵያ ናብ ካልእ መፍትሒ መጣጠር ከም ዘሎ ዘመልክት ግብረ መልሲ እዩ ንሕብረት ኣፍሪካ ብሕቡእ ሂብዎ ዘሎ። እዚ ድማ እቲ ምስ ህወሓት ዘለዎ ኣፈላላይ ብፖለቲካዊ ዘይኮነ ብሓይሊ ክውድኦ ይሓስብ ከም ዘሎ እዩ እቲ ሕብረት ኣፍሪካ ዝሃቦ መጠንቀቕታ ተደሪኹ ተዓዘብቲ ርእይቶኦም ዝህቡ ዘለዉ። ኣብ ባይታ እውን ሰራዊት ምክልኻል ኢትዮጵያ ኣንጻር ህወሓት ዝዓለሙ ዝተባሃሉ ሓያሎ ምጥንኻራት ሰራዊት የካይዱ ከም ዘለዉ እዮም ጸብጻባት ዝወፁ ዘለዉ። ብወገን ዞባ ሰሜናዊ ምዕራብ ትግራይ ከባቢታት ጸለምቲ ዘጋጠመ ግጭት ስዒቡ ብመሰረት ትእዛዝ ግዝያዊ ምምሕዳር ትግራይ TDF ለቒቑ ድሕሪ ምውፅኡ ሰራዊት ምክልኻል ሓያል ምንቅስቓስን ምጥንኻርን ይገብር ከም ዘሎን ንነበርቲ እተን ከባቢታት እውን ብምልዓል ኣንጻር ህወሓት ዝተባሃሉ ጭርሖታት ሒዙ ሰላማዊ ሰልፍታት እናካየደ እዩ ዘሎ። ብወገን ደቡብ ትግራይ፣ ሰሜን ወሎ፣ ክልል ኣምሓራ፣ ራያን ቆቦን ተመሳሳሊ ምንቅስቓሳት ይካየድ ዘሎ ኮይኑ ብወገን ክልል ዓፋር እውን ልዑል ወታደራዊ ምጥንኻር ሓይሊ ምክልኻል ኢትዮጵያ ከም ዘሎ ሓደሽቲ ጸብጻባት እናመላኸቱ እዮም። ብቶም ምዕባለታት ኣብ ጸቕጢ ዝርከብ ህወሓት ድማ ንዝሓለፉ ሒደት መዓልትታት ወሳኒ ዝተባህለ ኣኼባ ላዕለዋይ መሪሕነቱ ከም ዝገበረ ሰሚዕና ኣለና። ፈለማ ፈጻሚ ስራሕ ቀጺሉ ኣባላት ማእኸላይ ኮሚቴ ህወሓት ኣኼባታት ዘካየዱ ኮይኖም ምትእትታው ላዕለዎት ኣዘዝቲ ሰራዊት እውን ከም ዝነበሩ እዩ ፍልፍላት ዝሕብሩ። ኣብቶም ወታደራውያን መራሕቲ እውን ዝተሳተፉሉ ኣኼባታት ህወሓት እቲ ምስ መንግስቲ ፌደራል ዘጋጠሞም ወጥርን ዝተረኣዩ ምዕባለታትን መሰረት ብምግባር ንቐጻሊ ዘድሊ ምድላው ክገብሩ ከም ዝወሰኑ እዩ ተሓቢሩ ዘሎ። መንግስቲ ኣብይ ኣሕመድ ኣብ ዝኾነ ሰዓት ከጥቅዓና ይኽእል እዩ። ነዚ ንምክልኻል ሰራዊት ሓይሊ ሰቡ ከጠናኽር፣ ዕጥቂ ቴክኖሎጂ እውን ድልው ክኸውን፣ ምስ ኤርትራ ብዝተፈጥረ ጽምዶ ዝተፈጠሩ ዕድላት ተጠቒምካ ዘድሊ መሳርሒን ኩነታት ቴክኖሎጂን ካብ ወጻኢ ቀልጢፍካ ምእታው ዝብል ቀንዲ ትኹረት ገይሮም ዛጊድ ተበጺሕሉ ዘሎ ደረጃ ገምጊሞም ዝጎደለ ቀልጢፉ ክማላእ ወሲኖም እዮም ይብል እቲ ዝረኸብናዮ ሓበሬታ። ነዚ ዝምልከት ካብ ህወሓት ዝወፀ ወግዓዊ ሓበሬታ የለን። ሸውሃት ስልጣን ሓይልታት ክሕደት ንምርዋይ ዝኽፈል መስዋእቲ የብቅዕ ክብል ቢሮ ሰላምን ጸጥታን ገሊጹ። ሰራዊት ትግራይ ምስ ዕስለ ናይ ውሽጥን ደገን ጸላእቲ ተኳሺሑ ንህልውና ህዝቢ ትግራይን ሉዓላዊ ግዝኣታቱን ዋሕስ ኮይኑ ንብሔራዊ ረብሓታት ህዝቢ ንምርግጋጽ ኩሉ ዓይነት መስዋእትነት ዝኸፈለን ዝኸፍል ዘሎን ብኩሎም ዓይነት ፈተናታት ኲናት ተፈቲኑ ዝሓለፈ ክብሪ ህዝብን ብሔራዊ ኩርዓትን ዝተጎናጸፈ ናይ መኸተ ሓይሊ እዩ ክብል ገሊጹ። ድሕሪ እዚ ኩሉ ፈተና ክፍጠር ኣብ ዘይግብኦ ኣፈላላይ ብምፍጣር ሕዱር ቂም ዝቋጸሩ ሓይልታት ክሕደት ናይ ስልጣን ሸውሃቶም ንምርዋይ እቲ ኣብ ሓደ መትከል ተሰሊፉ ብሔራዊ ቅያ ዝሰርሐ ሰራዊት ብስም ሓራ መሬት ኣንጻር መስዋእቲ ዝኽፈለሉ ዕላማ ተሰሊፉ ግዳይ ትርጉም ኣልቦ መስዋእትነት ይገብርዎ ኣለዉ ክብል እውን ወሲኹ ገሊጹ ኣሎ። ክብሪ እዚ ሰራሒ ቅያ ሰራዊትና ዘራኽስን መጻኢ ብሔራዊ ዕድልና ዘቕህም ተወጢኑ ዝተሃቀነ ናይ ጸላእቲ ተኽታኺ ተግባር ከይተጸባጸብና ዋላ ክኽፈል ዘይግብኦ መስዋእቲ እናኸፈልናን ገደቡ ዝሓለፈ ትዕግስቲ ጌርና ከም ህዝቢ፣ መንግስቲ ይኹን ሰራዊት ውሽጣዊ ጉዳያትና ብቲ ክቡር ያታዊ ኣፈታትሓ ጎንጺ ኣቢልካ እቲ ጸገም ንምእላይ ብመራሕቲ ሃይማኖት፣ ብዓበይቲ ዓድን ኣቦ ገረባትን ብልዝብ ንምፍታሕ ብዙሕ ግዜ እኳ እንተጸዓርና ክሳኸዐልና ኣይከኣለን ኢሉ ኣሎ። ተልእኾ ጸላእቲ ተቐቢሎም ውልቃዊ ቁጠባዊ ረብሖኦም ብዘቐድሙን ደመኛታት ጸላእትና ደጀን ብዝገብሩ ውሑዳት ነበር ፖለቲካውያን ወታደራዊ ኣመራርሓታት ትግራይ ነቲ ጉዳይ ማእዘኑ ኣስሒቶምን ናብ ጎንጺ ከምርሕ ገይሮምን ትግራይ ሕዚ እውን ግዳይ ዘይተደለየ መስዋእቲ ክትኮን ገይሮም ኣለዉ ይብል። እዚ ሕዚ ዝኽፈል ዘሎ ትግራይ ዘየድሕን እኳ ደኣስ ብሔራዊ ጥፍኣት ዘስዕብ ከንቱ መስዋእቲ ከብቅዕ ዘለዎን ውሽጣዊ ጉዳይ ትግራይ ብውሽጣዊ ፖለቲካዊ ልዝብን ያታዊ ኣፈታትሓ ጸገምን እምበር ብኣፈሙዝ ከም ዘይፍታሕ ናይ ትማሊ ናይ ሎምን ጽባሕን መትከላዊ እምነትና ምዃኑ ፈታውን ጸላእን ክፈልጠልና እንደሊ ክብል ገሊጹ ኣሎ። እዚ ጸገም ንምፍታሕ ክሳብ ሕዚ ብክቡራት ኣቦታት ሃይማኖት፣ ኣቦ ገረባትን ዓበይቲ ዓድን ዝተገበረ ጻዕሪ እናነኣድና ንቐጻሊ እውን ብዝገጥሞም ፈተናን ዕንቅፋት ከይረብረቡ ኣብ መንጎ ሓደ ህዝቢ ዝፍጠር ዘሎ ምድማይ ንከብቅዕ ጻዕሮም ንከበርኹ እናጸዋዕና እዚ ልዝብ ንምድጋፍ ቢሮ ሰላምን ጸጥታን ልዕሊ ፍርቂ መንገዲ ተጓዒዙ ከም ዝድግፍ ገሊጹ ኣሎ። ኣብ ኢትዮጵያ ልዕሊ 100 ኤርትራውያን ኣብ ትሕቲ ቁጽጽር ፖሊስ ከም ዝኣተዉ ተገሊጹ። ልዕሊ 100 ኤርትራውያን ዜጋታት ተዓጊቶም ከም ዘለዉ ፖሊስ ገሊጹ ኣሎ። ኣርባዕተ ጥርጡራት ዘይሕጋውያን ምስግጋር ሰባት ኣብ ደቡብ ኦሮሞ ተኣሲሮም ከም ዘለዉ እቲ ፖሊስ ኣፍሊጡ ኣሎ። ፖሊስ ምምሕዳር ከተማ ቱሉ ዞባ ደቡብ ኦሞ ክልል ደቡብ ኢትዮጵያ ሓይልታት ጸጥታ ብ1 ለካቲት 2026 ኣብ ዘካየድዎ ዝተዋደደ ስርሒት 118 ኤርትራውያን ዜጋታት ከም ዝተተሓዙን ንኣርባዕተ ጥርጡራት ነጋዶ ደቂ ሰባት ኣብ ቀይዲ ከም ዘእተወን ገሊጹ ኣሎ። ዶክተር ደሳለኝ ጫኔ ኣብ ዝመጽእ ሻውዓይ ሃገራዊ መረጻ ኢትዮጵያ ከም ዘይወዳደር ኣፍሊጡ። ኣባል ባይቶ ተወከልቲ ህዝቢ ዶክተር ደሳለኝ ጫኔ ኣብ ዝካየድ ሻውዓይ ሃገራዊ መረጻ ኢትዮጵያ ከም ሕጹይ ከም ዘይወዳደር ወሲኑ። እቲ ኣባል ባይቶ ተወከልቲ ህዝቢ ነቲ ውሳነ ዝገለጸ ሎሚ ንነበርቲ ከተማ ባህር ዳርን መላእ ህዝቢ ኢትዮጵያን ኢሉ ኣብ ዝዘርግሖ መልእኽቲ እዩ። ዶክተር ደሳለኝ ጫኔ ቀንዲ ምኽንያት ናይቲ ውሳነ ድማ ኣብ መግለጺኡ ህልዊ ኩነታት ኢትዮጵያ ነጻን ሰላማውን ፍትሓውን መረጻ ንምክያድ ምቹው ፍታሕ ከም ዘየለ ጠቒሱ፣ ንተወሳኺ 5 ዓመታት ኣብ ባይቶ ምጽናሕ ድማ ንህዝቢ ዘይረብሕ ምዃኑ ከም ዝተረድአ ገሊጹ። ዶክተር ደሳለኝ ከም ነጻ ሕጹይ ክወዳደር እኳ እንተሓሰበ፣ ገለ ፖለቲካዊ ውድባት ኣብ ባህር ዳር ወይ ድማ ኣብ ኣዲስ ኣበባ ከም ሕጹይ ክወዳደር ዕድል ከም ዝረኸበ ኣብ መግለጺኡ ኣመልኪቱ። እንተኾነ ነቲ ዝቐረበሉ ዕድመ ብምንጻግ ካብቲ ውድድር ክስሕብ መሪጹ ኣሎ። ዶክተር ደሳለኝ ኣብ ዝመጽእ ሰነ ዝዛዘም ሻድሻይ ባይታዊ ዕድሚኡ ክሳብ ዝዛዘም ስርሑ ከም ዝቕጽል ዘፍለጠ ኮይኑ፣ ንሃገሩን ህዝቡን ብኸመይ ከገልግል ከም ዝደሊ ኣብ ቀጻሊ ከም ዘፍልጥ እውን ገሊጹ እዩ። ኣብ ክልል ኣምሓራ ኣብ ከባቢታት ሰሜን ሸዋ፣ ምብራቕ ጎጃምን ምዕራብ ወሎን ኣገልግሎት ስልክን ኢንተርኔትን ተቋሪጹ ኣሎ። ኣብዚ ሕዚ እዋን ኢንተርኔት ዝተቋረጸሎም ከባቢታት ግጭት ሓይልታት ፋኖ ምስቲ መንግስቲ ኣብቶም ዝተጠቐሱ ከባቢታት ዝካየደሉ ዘሎ ሃንደበታዊ ወፍርታት ንምክያድ ዝተሓንጸጸ መደብ ክኸውን ከም ዝኽእል እናተገለጸ ይርከብ። ብተመሳሳሊ ኣብ ኦሮሚያ ኣብ ከባቢታት ምዕራብ ሸዋን ሰላሌን ሙሉእ ብሙሉእ ምዕጻው ኢንተርኔት ከም ዘሎ እዩ ተገሊጹ ዘሎ። መንግስቲ ነቲ ወፍሪ ዝያዳ ኣድማዒ ንምግባር ኣገልግሎት ንምቁራጽ፣ ርክባት ንምዝራግን መደብ ከም ዘለዎ ዝዓለመ ምቁራጽ ኣገልግሎት ቴሌኮም ክኸውን ከም ዝኽእል እዩ እቶም ካብ ክልል ኣምሓራ ዝወጹ ሓበሬታታት ኣመልኪቶም ዘለዉ። ዝኸበርኩም ተኸታተልቲ ዜናታትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።